ካርቦሃይድሬት ሓይሊ ዝህብ መኣዛዊ ምግቢኡ ኣብ መስርሕ ምሕቃቕ ምግቢ ተዳቂቑ ዋህዮታትና ክጥቀሙሉ ናብ ዝኽእልሉ መወዳእታ ደረጃ ማለት ግሉኮስ ይቕየር። ኢንሱሊን ድማ ኣብ ደምና ዝህሉ ንቡር ዓቕን ሽኮር ዝሕሉ ነዝዒኡ። እዚ ካብ ቆስጠ ዝተባህለ ኣካል እዩ ዝነዝዕ። ጥዕና ቆስጠ ምስ ዝሰናኽል ነዝዒ ኢንሱሊን ብግቡእ ኣይካይድን። እቲ ካብ ምግቢ ተዳቂቑ ዝተዳለወ ሽኮር ወይ ግሉኮስ ድማ ተቓፂሉ ኣብ ጥቕሚ ዋህዮታት ኣይውዕልን። ስለዚ እቲ ዝግባእ ሓይልን ሙቐትን ኣይንረክብን። ዓቕን ሽኮር ኣብ ደም ካብ ንቡር ወፃኢ ይኸውን። በዚ ድማ ሕማም ሽኮር ይገሃድ። ብሕፅር ዝበለ ኣገላልጻ ሕማም ሽኮር ሰብነትና ንሽኮር ወይ ግሉኮስ ናብ ፀዓት ምቕያር ክዕንቀጽ እንከሎ ዝፍጠር ጸገም እዩ። ኣብ ዓለም ኣስታት 422 ሚልዮን ህዝቢ ብሕማም ሽኮር ከም ዘለዎም ዓመታዊ ኸኣ ልዕሊ 1.6 ሚልዮን ከም ዝሞቱን ይግምገም። ኣብ 2030 ድማ ብዕፅፊ ክውስኽ ከም ዝኽእል ጸብጻብ ውድብ ጥዕና ዓለም ይእምት። ዓይነትን ዓቕንን ሕማም ሽኮር ቀዳማይ ዓይነት ሕማም ሽኮር ኣብ ኩሉ ዕድመ ክረአ ዝኽእል ጸገም ኮይኑ መብዛሕትኡ እዋን ግን ንህፃናትን ትሕቲ ዕድመን የጥቅዕ። ፀኪ ቆስጠ ብዘይተፈልጠ ምኽንያት ነዝዒ ኢንሱሊን ምፍራይ ምስ ተቋርጽ ዘጋጥም ሕማም ድማ እዩ። ምልክታቱ ድማ ሃንደበት ይኽሰት። ካልኣይ ዓይነት ሕማም ሽኮርያ እዚ ዓይነት እዚ ብፍላይ ብዕድመን ዝደፍኡ ሰባት ዘጥቅዕ ሕማም እዩ። ኣብ ዝቐረባ እዋን ዝተኻየደ መጽናዕቲ ከም ዘነጽሮ ግና ኣብ ከሰዓት ትሕቲ ዕድመ ህፃውንቲ እውን ይርአ ኣሎ። ፀኪ ቆስጠ ኢንሱሊን ክትነዝዕ እኳ እንተኻለት ኣካላትና ነቲ ኢንሱሊን ብዝግባእ ስለ ዘይጥቀመሉ ወይ ድማ እቲ ዝነዝዐ ኢንሱሊን ስለ ዝወሓደ ዝርአ ዓይነት ሕማም ሽኮር እዩ። ምልክታቱ ኸኣ ዘገምታዊ እዩ። ኣብ ግዜ ጥንሲ ዝኽሰት ዓይነት ሽኮር እታ ነፍሰ ጡር ኣደ ኣብ ግዜ ጥንሲ ዝህልዋ ዓቕን ሽኮር ካብቲ ቅድሚ ጥንሲ ዝነበረ ዓቕን ምስ ዝዓቢ ዝኽሰት ዓይነት ሕማም ሽኮር እዩ። ቀቀልጢፍካ ብዙሕ ምሻን ተደጋጋሚ ምጥማይ ብርቱዕ ጽምኢ ምጉዳል ሚዛን ሰብነት ሕውዝውዝ ምባልን ቀጻሊ ድኻምን ገለ ካብቶም ምልክታት ሕማም ሽኮር ክኾኑ እንከለዉ ካብ ጠንቅታቱ ድማ ምኽራሽ ልዕሊ ንቡር ክብደት ሰብነት ምውናን ኣካላዊ ምንቅስቓስ ዘይምዝውታር ፀሕጊ ወይ ገፈል ዘለዎም ዝተመጣጠኑ ምግብታት ዘይምምጋብን ካልኦትን እዮም። ሕማም ሽኮር ዘለዎ ሰብ ኣብ ኣመጋግብኡ ዘርእዮ ተገዳስነት ነቲ ሕማም ንምቁፅጻር ዝሕግዝ እቲ መሰረታዊ ኣገባብ ፍወሳ እዩ። እቲ ግዳይ ዝያዳ ኣብ ዓይነት ምግብታት ዘይኮነ ኣብ ዓቐን ምግብን ግዜ ኣመጋግባን ክግደስ ከም ዘለዎዮም ሓኻይም ዝነጽሩ። እዚ ማለት ኣብ ሓደ እዋን ኣብ ክንዲ ብዙሕ ምምጋብ ጸጸኒሕካ ንእሽቶ ምግቢ ምውሳድ ዝያዳ ተመራፂ እዩ። ፀሕጊ ወይ ፋይበር ዘለዎ ማእካል ሓደስቲ ሕምልትን ፍረታትን መዓልታዊ በቢግዚኡ ካብ 2 ሊትሮ ንላዕሊ ማይ ምስታይ ነቲ ሕማም ካብ ዝሰማማዕ ኣገባብ ኣመጋግባ ክኸውን እንከሎ ኣብ ንቡር ኩነታት ድማ ግዳያት ብቕልጡፍ ሓቂቖም ሽኮር ክህቡ ዝኽእሉ ከም ተምሪ፣ ጻዕዳ ሽኮርን ማዓርን ካብ ምምጋብ ክሕረሙ ይግባእ። ምቁፅጻር ሕማም ሽኮር ኣብ ፍወሳ ሕማም ሽኮር እቲ ግዳይ ብዛዕባ እቲ ሕማም እኹል ኣፍልጦ ክህልዎ ኣገዳሲ ነጥቢ እዩ። ሕማም ሽኮር ሓንሳብ ምስ ሓዘካ ክትከናኸኖ እምበር ክሓዊ ከም ዘይክእል እቲ ግዳይ ብግቡእ ክርድኦ ይግባእ። ቀጻሊ ጽሬት ኣካላት ምክያድ፣ ጥራይ እግርኻ ዘይምንቅስቓስ፣ ቅድሚ ድቃስ ኣእጋርካ ብልቡጥ ማይ ምሕጻብን ምድህሳስን፣ ዓይነት ጫማ ምምራጽ፣ ጽፍሪ ኣጻብዕቲ ብጥንቃቐ ምስዳድ፣ ቀጻሊ ግቡእ ሕክምናዊ ምርመራታት ምክያድን ካልእን ገለ ካብቲ ነቲ ሕማም ንምቁፅጻር ከነስተብህለሎም ዝግባእ ኣገባባት እዮም። ሕማም ሽኮር ዘለዎ ሰብ መጠን ዘልዮ ፀዓት ንምርካብ ጥራይ ክምገብ ይግባእ። እቲ ግዳይ ብማእከላይ ግምጋም ኣብ መዓልቲ ካብ 1200 ክሳብ 2400 ኪሎ ካሎሪ ክረክብ ኣለዎ። እዚ ምስ ጾታን ግዝፍን ኣካላት ይፈላለ እኳ እንተኾነ ተረኽቤልካ ብዙሕ ምምጋብ ነቲ ሕማም መሊሱ ከም ዘጋድዶ ኣይትረስዑ። ግዳይ ሕማም ሽኮር ዝኾነ ሰብ ሓይሊ ዝህቡ ምግብታት
ከም ሩዝ፣ ፓስታ፣ ቅጫ፣ ባኒ ወዘተ ኣብ እዋን ቁርሲ ከዘውትሮም ዝግብኦ ዓይነታት ምግብታት እዮም። ኣብ እዋን ምሳሕን ድራርን ድማ ኣሕምልቲ ብብዝሒ ምስ ዝምገቡ ተመራፂ እዩ። ሕማም ሽኮር ሓደገኛ ካብ ዝገብሮ ጠንቂ ዝተፈላለዩ ሕማማት ብምዃኑ እዩ። ሕማም ሽኮር ጠንቂ ኬቶ ኣሲዶሲስ፣ ዋሕዲ ሽኮር ኣብ ደም ወይ ሃይፖግላይሴምያ፣ ሕማም ዓይኒ፣ ሕማም ኩሊት፣ ምቁራጽ መሓወር፣ ረኽሲ ኣስናንን ገርጻንን፣ ምቑሳል ቆርበትን፣ ሕማም ልብን ሓንጎልን፣ ልዑል ጸቕጢ ደምን ካልእን እዩ። ሕማም ሽኮር ንምቁጽጻር ኣእጋርና ሓያሎ ምልክታት እዩ ዝህበና። ስለዚ ኣእጋርና ክሳብ መንጎ ኣጻብዕትና ብኹሉ ወገናቶም ብዝግባእ ክንምርምሮምን ክንዕዘቦን ኣገዳሲ እዩ። ዝለምለመ፣ ዝተረረ፣ ዝሓበጠ፣ ዝረኸሰ፣ ሕብሩ ዝቐየረ፣ ዝተጨደደ ወይ ዝሓርፈፈ ዘይንቡር ተርእዮታት ከይህሉ ኣእጋርና መዓልታዊ ብዝግባእ ከነስተብህለሉ የድሊ። ኣብዚ ክንጥንቀቐሉ ዝግባእ እንተሃልዩ እምበኣር ብደረጃ ዓለም ኣብ ዓመት ልዕሊ 1 ሚልዮን ሰባት ብሰንኪ ሕማም ሽኮር መሓውሮም ይቑረጽ። ስለዚ ሓደ በዚ ሕማም ዝተጠቕዐ ሰብ ናብ ዓራት ቅድሚ ምድያቡ መዓልታዊ ኣእጋሩ ብግቡእ ክድህስሶም ይግባእ። ኣብ ገዛ ብዝህልወሉ እዋን እውን ብዘይ ጫማ ክንቀሳቐስ የብሉን። ምስቲ ሕማም ዝኸይድ ገፊሕን ነዊሕ ታኮን ዘይብሉ ምቹእ ናይ ቆርበት ጫማ ክወዲ ይግባእ።